እግዚአብሔር ሕጁን ክዛረበኒ ልበይ ይኸፍት ኣለኹ መፅእ ኣለኹ እግዚኣብሔር እትብሎ ቃል ክሰማዕ ንበሎ ኣብ ቅድሚ ኣምላኽና ቆይብና ከም ዘለና ብእምነት ንሓሰብና ሓሳብ ኣምላኽ ፍቓድ ኣምላኽ ዘፍልጠና ቃሉ እግዚኣብሔር ኣብ ማእከልና ክገልፅ እግዚኣብሔር ኣምላኽና ዘፀባበዩ እግዚኣብሔር ብፀሎት ይዛረብ ብቓሉ ይዛረብ ብኩሉ ይዛረብ ብፀሎት ትዛረበኒ ሓታ ክንደይ ተፍቅረኒ ሓታ ክንደይ ተፍቅረኒ ሕጂ እውን ትዛረበኒ ብቓልካ ትዛረበኒ ብፀሎት ትዛረበኒ ሓታ ክንደይ ተፍቅረኒ ኣምላኽ ክንደይ ተፍቅር ሕጂ እውን ተዛረበኒ ሕጂ እውን ተዛረበና ኣምላኽ ኣብ ፀሎትና ትዛረበና ኣብ ምንባብ ቃልካ ትዛረበና ወእግዚኣብሔር ክንዝምር ከለና ትዛረበና ብኩሉ መንገዲ እግዚኣብሔር ሓንሳብን ኩሉ ሰዓን ክልተ ሰዓን ተዛረበ ኣነ ከዓ ኣምላኽ ሓደ ሰዓ ተዛረበ እግዚኣብሄር ሓደ ግዜ ተዛረበ ኣነ እውን ክልተ ሰዓ ሰማዕክዎ ኢሉ ዳዊት እዮም ድማ እግዚኣብሄር ሓንሳብን ክልተ ሰዓን ይዛረብ ሰብ ግና ኣይሰምዕን ኢሉ እሞ ከምቲ እዮም ዝመስከሮ ዘይኮነስ ከምቲ ዳዊት ዝበሎ ክኾነልና ሕጂ ሓንሳብ ምስ ተዛረበ ልብናን ኩለንትናናን እንተ ግዜን እግዚኣብሄር ክሰምዖ እግዚኣብሄር ይመስገን ኣምላኽ ብመንፈሱ ክህድኣናን ክደግፈናን ኣሕዋተይ ኣቦታተይ ኣዴታተይ ናሓተይ ኩልካትኩ እግዚኣብሄር ተፀባበይዎ ንፀሊ ብስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ንሰማይ ንምድሪ ኣብ ትሕቲ ምድሪ ኩሉ ህልውና ብግርማ ብክብሪ ብስልጣን ዝመስለካ ኮነ ዝወሃደረካ ዘይብልካ ኣምላኽና ኣምላኽና ፈጣሪና ብሞት ወድኻን ጎይታናን መድሓኒናን የሱስ ክርስቶስ ቀሪብና ግን ኣቦ ክንብለካ ዝረዳእኻናን ዘቕረብካናን እግዚኣብሄር ሕጂ እውን ኣብዛ ሰዓት እዚኣ ኮይንና ነቲ መዳርግቲ ዘይብሉ ፍቕሪ እግዚኣብሄር ኣብ ውሽጥና ዝፈሰሰ መግለፂ እንተኾነ ኢልና እግዚኣብሄር ዝረኸብናይ ኣቃላት ኩሉ ወጎይታ ኣብ ቅድምኻ ንስውዖ ንዓኻ ንክብሪ እግዚኣብሄር ኣምላኸ ኣብዛ ሰዓት እዚኣ ኮይና እግዚኣብሄር ኣምላኽ ንስውዓልካ ኣለና መስዋዕት ምስጋናና ተቐበል ባህየካ ውን ተቐበል እግዚኣብሄር ኣምላኽ ህዝብካ ሕጂ እውን ኣብዛ ሰዓት እዚኣ ካብኻ ክሰምዕ ቃልካ ክሰምዕ ተዳልዩ መፂኡ ኣሎ እሞ እግዚኣብሄር ከምቲ ኣካልና ንኣዛናን ተዳልዩ መፂኡ ዘሎ ኣልባብ ነፍስ ወከፍና ድማ እግዚኣብሄር ንዓኻ ተዳልዩ ፅን ክብል ክኽእል ምእንቲ በቲ ነቲ ወራሕን ሕሱምን ዝኾነ ልቢ እትገዝኣሉ ቅዱስ መንፈስካ እግዚኣብሄር ነፍስ ወከፍና ክትረክ ክትበፅሕ ተዳሉ ጎይታ እዛ ግዜ እዚኣን ኩለንትና ነፍስ ወከፍና እግዚኣብሄር ኣብ ቅድምኻ ትሕት ነብል ኣለና ኣምላኽ ብዘይካ ንስኻ ክትረድኣና ትኽእል ኣብ ሽግርና እውን ክትበፅሓልና ትኽእል ወላሓደ እኳ ይብልናን
ኣጆ እግዚኣብሄር ምሕንቲ ስምካን ምሕረትካን ተዓባይ ዝኾነት ስምካ ንዓና ዘፍቀርካና ፍቕርን ክትብል እግዚኣብሄር ኣብ ማእከልና ነቲ ዝበልካ ቅዱስ ቃል ኣኽቢርካ እግዚኣብሄር ክትመላለስ እሞ ክልተ ወይ ሰለስተ ብሰማያዊ ዝተኣከቡ ክምሉ ኣነ እውን ኣለኹ ስለ ዝበልካ ንቓልካ ክተግሃሉ ከም ዝፍፀምካ ክትገብሮ እዛ ምድሪ ክዚኣ ብመልኣት ንስኻትካ ክትረከባ ነዚ ጉባኤ እዚ ብዝተፈላለየ መንገዲ ንክፃባእ ኮነ ንክቃወም ንኣገልግሎትና ድማ ከንቱ ክገብር ነቲ ናትካ ሓሳብ ድማ እግዚኣብሄር ከባኸኒ ዝንቀሳቐስ ሓይሊ ክፉኣት መናፍስቲ በቲ ኣብ ልዕሊኦም ዝሃብካና ስልጣን ኣብ ልዕሊ ተመነን ዕንቅርቢትን ሓይሊ ፀላእን ዘበለ ክንረግፅ ዝሃብካና እቲ ሓያል ኣጥቆርና ዝኾነ ስም መድሓኒና ወድኻ ኢየሱስ ክርስቶስ ፀዊዕና ፋሕ ክብሉ ንፅሊ ንእዝዝ ድማ እግዚኣብሄር ኣብ ማእከልና ከም ክብሪ ንጉስ ኣብ ከባቢና ከም ቀፅሪ ሓዊ ኮንካ እግዚኣብሄር ጋርደና መዓልትና ባህ ኢልና ክንሕጎስን ደስ ክብለናን እግዚኣብሄር ንጉሆ ፀጋካ ፅግበና ተባሂሎም እግዚኣብሄር ካባካ ክንፀግብ ሕጂ በዛ ሰዓት እዚኣ ንፅሊ ኣለና። ከምቲ እስያስ ዝበበሎ እግዚኣብሄር ንህዝቡ ኣብ ዝኸረ ንዚ ስቡሕ ማኣዲ ከዳልዩ ኣንጉዕ ብዝመልኦ ስቡሕ መብልዕ ከዳልዩ እቲ ንህዝብታት ዝጋረደ መጋረጃታት ድማ ክቕንጠጥ እዩ ዝበልካዮ እግዚኣብሄር መጋረጃታት ኮይኑ እግዚኣብሄር ኣምላኸ ዝሓዘና ኩሉ ንዕንትና ዝዕረ ኩሉ ዘፀልመተ እግዚኣብሄር ዝቕንጠጥ ናትካ ቃል እግዚኣብሄር ኣብ ማእከልና ይፍሰስ። ክብሪ ንቅዱስ ስምካ ይኹን። ንዓኻ ንኣምላኽና ንኣብ ንወልድ መንፈስ ቅዱስ ክብሪ ካብ ሕጂ ንዘለዓለም ይኹን እናበልና በቲ ብኡ ኣቢልና ናባኻ ንቐርበሉ ህያው መንገዲ እንኮ መንገዲ ስም መድሓኒና ጎይታና ንኣምላኽና ንየሱስ ክርስቶስ ንጸሊ ስማዕና ንሎምን ንኩሉ ሰዓት ንዓኻ ንኣምላኽ ክብሪ ይኹን ኣሜን። እሺ እግዚኣብሄር ይመስገን። ንኣምላኽ ሕጂ እውን ደጊምናን ደጋጊምናን ነመስግኖ ካብኡ ዝዓቢ ጉዳይ ካብኡ ዝዓቢ ስራሕ ካብኡ ዝዓቢ ድማ ዕላማ ናይ ሂወት ስለ ዘይብልና ቃል እግዚኣብሄር ይብለና እቲ ንክብረይ ዝደኮንኮ ህዝበይ ምስጋና ይከውሪ እግዚኣብሄር ይመስገን። እቲ ንክብረይ ዝደኮንኮ ህዝበይ ምስጋና ይከውሪ እዩ እቲ ዘክብረንስ የመስግነኒ ክኣይልሎ ናይ እግዚኣብሄር ናይ ክብሪ መግለፂ ቃላት ምስጋና ክንስውእ ምክኣልና ናይ ዕላም ናይ ሂወትና ናይ ዕላማ ትርጉም ምኳኑ እዩ ዝገልፀልና ሞ ንኣምላኽ ሕጂ እውን ብልብና እናተቐነና ቦ ብልብና እንዳመስገና ንቅዱስ ቃሉ ክንሰምዕ እግዚኣብሄር ይርዳኣና። ክሳብ ዘይ ሕጂ ክፅለ ዝፀንሐ ፀሎት ኩላካትኩም ኣቦታተይ ካኣት ኣቦታት ኣዴታት ኣሕዋት ናሓትን ክትፅልይዎ ፀንሕኩም ፀሎት ድማ እግዚኣብሄር ይስማዓና። ኣምላኽ መስገን ከምዚ ኢልና ብልቢ ቀሪብና ኣብ ቅድሚ እግዚኣብሄር ፀሎትና ክነፍስስ ከለና እቲ ለሙንን ዝበለ ኣምላኽ ድማ ከም ዝሰምዐና ኣሚና በረኸትን ጠልን የብፅዓልና። ኣዚ ናብቲ ትምህርትና ክንኣቱ እታ ፅግያ ዝፀናሕኩ ተኸታታሊ ትምህርቲ እምቢ መትከል ብሱላት ትብል ከም ዝበልክኹም ወዲናይና እግዚኣብሄር ይመስገን። እቲ ኣገዳሲ ዝኮነት ሓሳብ ኣብታ ሲርየስ ኣብታ ተከታታሊ ትምህርትና ዝነበረት ሂወት ናይ ክልተ ምርጫታት ጉዳይ ከም ዝኮነት ንሱ ድማ ናይ ፅድቂ ሂወት ምንባር ወይ ከዓኒ ናይ ሓጢኣት እዩ። ነቲ ዝደለናዮ ነቲ ኣምላኽ ዝደልዮ ምርጫ ምእንቲ ክንመረፅ ግን ሓይሊ ከም ዝጠልብ ጉልበት ከም ዝጠልብ ብስለት ከም ዝጠልብ ዕቤት ከም ዝደሊ ዘርእየና ትምህርቲ እዩ ነይሩ። እግዚኣብሔር ይመስገን በቲ ሓይሊ ዝህበና ምእንቲ ነቲ እንቢ ክበሃል ዝግብኦ ናይ ሓጢኣት ኩሉ ዓይነት ንእግዚኣብሔር ዘጉሂ ዝቀይም በረከት ዘይኮነስ መርገም ድማ ዘምፅእ ናይ ሓጢኣት ሂወት እንቢ ክንብለሉ ምእንቲ ክንክእል ክንዓቢ ክንበስል ከም ዝግባአና ኢና ክንመሃረሉ ቀኒና ነርና። እግዚኣብሔር ይመስገን ኣብ ልብና እሱ ኩሉ ሰዓት እናሃለወ ናብቲ ዕቤትን ብስለትን ክንበፅሕ እግዚኣብሄር ይርዳኣና። ከም ፍቓድ እግዚኣብሄር ሎሚ ሓንቲ ተኸታታሊት ካልእ ትምህርቲ ሒዘ መፅእ ኣለኹ። እዛ ትምህርቲ ብፍላይ ከም ህዝቢ ከም ሃገር
ካብ ሕብረተሰብ እግዚኣብሔር ኣምላኽ ክንምለሰሉ ዝደልየሉ ጉዳይ ክተርእየና ትምህርቲ ክትኮነልና ኣብ ቅድሚ እግዚኣብሔር ሕጂ እውን እናተተስፈኹ እዚ ጅምራ ዘለኹ ትምህርቲ እያ ክትከውን። እግዚኣብሔር ይመስገን። ኣርእስትና ጽድቂ ልምዓት ህዝብን ሃገርን ክትብል። እዚ ትምህርቲ እዚ ምናልባት ኣብ ገለ እዋናት ቀሪቡ ነይሩ እዩ ኣብ ዝሓለፈ ዓመት ዝኸውን ኣብ ኮንፈረንስ ብሕፅር ዝበለ መልክዑ ቅድሚ እውን ኣብቲ ዝነበረና ናይ ሬድዮ ኣገልግሎት ዘርጊፍናዮ ነርና ኢና። ምናልባት ዝሰማዕኩም ገለ ሰባት ትብሉ ትኾኑ፣ ዝበዝሐ ሰብ ግን ኣይተከታተሎም ክኸውን ስለ ዝኽእል ሕጂ እግዚኣብሔር ይመስገን ንኩላሕና ኣምላኽ በዚ ቃል እዚ ክዛረበና ብተኸታታሊ ከቅርቦ ክፍትን እዩ እሞ ኣብ ፀሎትኩም ክዝክሩኒ ብሓቂ ድማ እግዚኣብሔር በዚ ትምህርቲ እዚ ከም ህዝብን ከም ሃገርን ክንኮኖ ዝግባአና ነገር ከርእየና እሞ እቲ ኣምላኽ ኣባ ዝደልየ ዘሎ ናይ ርኸት ናይ ልምዓት ዘበን ወይ ከዓ ሂወት ክቐልጥፈልና ንምምላስ ናብ እግዚኣብሔር ንዓና ጥራሕ ዘይኮነ ንኩሉ ህዝብና ድማ ከምኡ ንምምላስ ምክንያት ክኮነልና ብፀሎት ክንከታተሎ ሓደራ ክብል ደሊ ኣብ መእተዊ እግዚኣብሔር ይመስገን። ቅድመ በገስቲ ጥቕስና ክኸውን ሒዝናዮ ዘለና ጥቕሲ ምሳሌ 14 ፍቕዲ 34 እያ ክትከውን። እዛ ጥቕሲ እዚኣ ብተደጋጋሚ ምስዚ ኣርእስቲ እዚ ና ተመላለስና ክንሪኣ ኢና። እግዚኣብሔር ይመስገን። እንታይ እያ ትብል? ጽድቂ ንህዝቢ ልዕል የብሎ ይብል። ጽድቂ ንህዝቢ ልዕል የብሎ፣ ሓጢኣት ግና ውርደት ህዝብታት እዩ ይብል። ጽድቂ ንህዝቢ ልዕል የብሎ፣ ሓጢኣት ግና ውርደት ህዝብታት እዩ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ዓብቲ ናይ ጎይታና መድሓኒና የሱስ ክርስቶስ ከም ደቂ እዛ ቤተ ክርስትያን እዚኣ ጽድቂ ይኹን ሓጢኣት ከምቲ ኩላሕና ንርድኦ ኣብ ውልቃዊ ህይወት ከምኡ ድማ ኣብ ኩነታት ናይ ሓደ ሕብረተሰብ ከመይ ዝበለ ኣገዳሲ ዝኾነ ተራ ከም ዘለዎ ውሁድ ዝኾነ ምስክር ዘለና ህዝቢ ምዃንና ሓደ ዓብዪ መርትዖ እዩ ማለት እዩ። ህዝቢ ብሓጢኣት ክመላለስ ከሎን ብፅድቂ ክመላለስ ከሎን ዘለዎ ህይወት እንታይ ክመስል ንኩላሕና ርዱእ እዩ። ኣብ ሃገርናን ኣብ ህዝብናን ንውር ኮይኑ እንሪኦን እንሰምዖን ዘለና ነንዕለቱ ድማ ከምኡ እናበኣሰ ዝኸይድ ዘሎ ኩነታት ደው ኢልካ ክትሓስብ ዝገብር ሸለል ኢልካ ክትሓልፎ ዘየኽእለካ ኩነታት ከም ዝኾነ ንኩላሕና ውሁድ እዩ። ምናልባት ብምቁዛም ብሓዘን ንዕኡ እናሓሰብካ ጥራሕ ከይድካ መፍትሒ ክትረክበሉ ትኽእል ጉዳይ እውን ስለ ዘይኮነ እግዚኣብሔር ኣምላኽ ዝተመስገነ ይኹን። እዚ ወሪድና ዘሎ ኩነታት ካብ ምንታይ ዝመፀ እዩ? ስለምንታይ ኢልና ክንሓትት ዘድልየና ጉዳይ ከም ዝኾነ ንኩላሕና ርዱእ እዩ። ከም መንፈሳውያን ሰባት ከም እቲ ቁሳዊ ዘሎ ኣብዚ ዓለም እዚኣ ዝንቀሳቀስ ነገር ውፅኢት እቲ መንፈሳዊ ዝኾነ ነገር ከም ዝኾነ ምስቲ መንፈሳዊ ዝኾነ ጉዳይ ድማ ምትእሳር ከም ዘለዎ ሰባት ከም ዘለዎ ኢልና እናኣምን ሰባት መጠን እዚ ንዓመታት ንዓሰርተታት ዓመታት ዝቅፅል ዘሎ ስቃይና ብመንፀር ቃል እግዚኣብሄር ክንመሃረሉ ነቲ ናብዚ ደረጃ እዚ ክንወድቕ ጌርና ዘሎ ኩነታት ድማ ኣለሊና ክሌትና እግዚኣብሔር ተመስገነ ይኹን። ካብኡ ንወፀሉ ነገር ምእንቲ ክንርኢ ሎሚ እግዚኣብሔር መስገን ከምቲ ቃል እግዚኣብሔር ኢልና ዘሎ ሓጢኣት ውርደት ህዝብታት ኢልዎ ኣሎ እሞ እቲ ናብዚ ኣምፅኤና ዘሎ ሓጢኣትናን ሳዕቤኑን እንታይ እዩ ኢልና ፈሊጥና ከምኡ ድማ እግዚኣብሔር ይመስገን ብፅድቂ እንነብረሉ መንገዲ ክንሓሪ ክንመርፅ እግዚኣብሔር ኣምላኽ ብቃሉ ከምዚ ብንጉስ ሰለሞን ገይሩ ዝተዛረበና ፅድቂ ንህዝቢ እንታይ ይገብሮ? ልዕል የብሎ። ሓጢኣት ግን እንታይ እዩ ዘምፅእ ኢልዎ? ውርደት እዩ ዘምፅእ ወይ ከዓ ንህዝብታት ውርደቶም እዩ ዝኸውን ዝበሎ። እግዚኣብሔር ይመስገን ከምቲ ቃል እግዚኣብሔር ኢልና ንዘሎ ነዚ ኣርእስቲ እዚ ብሓባር ኮይና ክንሪኦን ንምምላስና ዝኸውን መንገዲ እግዚኣብሄር
ክሕብረና በዚ ቃል እዚ ቃል እግዚኣብሄር ዝምህረና ክንፍትሽ ክንፍትን ኢና ሞኒ ኣምላኽ መስገን እቲ ዝጀመርናዮ ናብ መፈፀምቱ ስጋ ዝበፅሕ ኩሉ ክምህረና ድማ ናይ ኣምላኽና ቅዱስ ፍቓድ ይኹን። ናብራና ክረኣይ ከሎ ከምቲ ኩላህና ንሪኦ ዘለና ኣብዚ ብፍላይ ኣብዚ ንሕና ሕብረተሰብ ቤተክርስትያን እቲ ማጆሪቲ ኣብ ሃገርና ዘሎ ኣተሓሳስባ ፅድቂ ዝበሃል ኣምር ከምዘይምልከቶ ንዕኡ ጎሲኻ ክትነብር ከም ዘለካ ዝመስሎ ክፋል ናይ ሕብረተሰብና ማዕለያ የብሉ። ዋላ እኳ ብስም እቲ ቅዱስ ዝኾነ ኣምላኽ ተሰሚዩ ክርስትያን ዝኾነ ሰብ እንተኾነት ዝበዝሐ ብፅድቂ ምንባር ግን ነቶም ኣብ ገዳም ዝነብሩ ባሕታውያን፣ ነቶም መነኮሳት፣ ነቶም ብፆምን ብፀሎትን ክነብሩ ነዚ ዓለም እዚ ኣመኒና እያ ከድና ደላ ኢሎም ናብ ጎቦታት ዝደየቡ ሰባት ጥራሕ ዝምልከቶም ገይሩ ዝቆፅር ውሑድ ኣይኮነን። እቲ ዓለማዊ ዝኮነ ናብራ ናተይ ኢሉ ዝተተሓሓዞ ክፍሊ ናይ ሕብረተሰብ ንማለቱ ድማኒ ሓንሳብ ክልተ ሳዕ ኣብ ዓመት እናመፀ እታ ተሳሊመ ከይደለኹ ትብል ነገር እናዘናግዓቶ ዝነብር ክፋል ሕብረተሰብ ብጣዕሚ ብዙሕ ከም ዝኮነ ኢና ንፈልጥ። እቶም ዝተፈላለየ ዓይነት ስራሕ እናሰርሑ ማለት ብንግዲ፣ ብማሕረስ፣ ብዝኮነ ይኹን ካልእ ብውትድርና ይኹን ካልእ ዓይነት መንግስታዊ ስራሓት ይኹን ግላዊ ስራሓት ዝነብሩ ሰባት ግን ብሓጢኣት ክመላለሱ ከም ንቡር እንወስዶ ብዙሓት ኮይና እውን ኢና ንርከብ ማለት እዩ። እዚ ንብሎ ዘለና ነቲ ሓፈሻዊ ገምጋም ናይ ሕብረተሰብና ዘለዎ ንምርኣይ ደኣ እምበር ንዝኾነ ነገር ንምውቃስ ከም ዘይኮነ ኩላህና ርድኣት ክንከውን ከም ህዝቢ ነቲ ቁስልና ነቲ ሽግርና ርኢና ካብኡ ምእንቲ ክንወፅእ እቲ ዘሎ ገምጋም ክንሪኦ ብግዲ ከድሊ ናይ ግድነት እዩ። ብፅድቂ ምንባር ግን እግዚኣብሄር ብዘይጉሌላ ንነፍሲ ወከፍና ክንመላለሰሉ ዝፅበየና ሂወት ምዃኑ ዝኾነ ሰብ ክስወሮ ኣይግባአን እዩ። እቲ ጥበበኛ ዝኾነ ንጉስ ሰሎሞን ኣብቲ ምዕራፍ 11 ቁፅሪ 18 ጀሚሩ ስጋብ 19 ዘሎ እንታይ ይብለና? ሲ ረሲ ዘታልሎ እቶት የእቱ ኢልዎ ፅድቂ ዝዘርእ ግና እውነተኛ ውሬታ ኣለዎ ይብል። ረሲ እንታይ ይገብር? ዘታልሎ እቶት የእቱ፣ እቲ ፅድቂ ዝዘርእ ግና እውነተኛ ውሬት ኣለዎ ኢሉ ቀፂሉ ድማ ፅድቂ ናብ ሂወት ይመርሕ፣ ንክፉ ዝስዕብ ግና ሞት የዳሉ ይብል። ክብርና ኣምላኽ ይኹን። ፅድቂ ናብ ሂወት ይመርሕ፣ ንክፉ ዝስዕብ ግና ሞት የዳሉ። ስለዚ ሂወት መሰረታ ፅድቂ፣ ሞት ከዓኒ ኣብ ሓጢያት ዝተሰረተ ወይ ከዓ ካብ ሓጢያት ዝምንጩ ከም ዝኮነ እዩ ዝገልፀልና ዘሎ። ንኣምላኽ ክንስዕብን ሂወት ዘለኣለም ከዓ ክንረክብ ንደሊ እንተኮይና ኣብዛ እግዚኣብሄር ሂብና ዘሎ ዕድመ፣ ኣብዛ ናይ ግሽነት፣ ኣብዛ ከም መጻተኛታትን ኣጋይሽን እንነብረላ ዘለና ዕድመ ፅድቂ ክንገብር ብፅድቂ ድማ ክንመላለስ ግድን ምዃኑ ክርዳኣናን ክንግንዘብን ይግባኣና። እግዚኣብሄር ኣምላኽ ዝተመስገነ ይኹን። ብሂወት ክንነብር እንተኮይኑ ብፅድቂ ክንመላለስ ብዘለው ደቂ እስራኤል ብሓሶትን ስርቅን ቅትለትን ኣምልኾ ካልኦት ኣማልኽትን ንእግዚኣብሄር ምሰጓሃይዎ ወይ ከዓ ምሰቆጥዕዎ ነቢይ ሆሴዕ እንታይ ኢልዎም ነይሩ? ሓደ ግዜ ኣብ ምዕራፍ 10 ቁፅሪ 12 እግዚኣብሄር ኣምላኽ ይመስገን ሽዑ ንሱ ክሳዕ ዝመፅእ ኢሉ እግዚኣብሄር ክሳዕ ዝመፅእ ፅድቂ ከዓ ክሳዕ ዝዘንበልኩምሲ ንእግዚኣብሄር እትደሊሉ ግዜ እዩ እሞ ንኣኻትኩም ብፅድቂ ዝርኡ ከም መጠን ምሕረቱ ከዓ ዕፀዱ፣ ሓድሽ ፅግእ እውን ፅጉኡ ኢሉ ምዒድዎ። ንሱ ክሳዕ ዝመፅእ ፅድቂ ክሳዕ ከዓ ዝዘንበልኩም ፅድቂ ከምዚ ናብ ስጋብ ዝዘንብ እግዚኣብሄር ዝገብረሉ ግዜ ክሳብ ዝመፅእ ሕጂ ንእግዚኣብሄር እትደሊሉ ግዜ እሞ ንኣኻትኩም ብፅድቂ ዝርኡ ከም መጠን ምሕረቱ ከዓ ዕፅዱ ሓድሽ ፅግእ እውን ፅግኡ ይብል እግዚኣብሄር ኣምላኽ ይመስገን።
ጽድቂ ከም ክሳዕ ዘንበልና ከም ዝናብ ክሳብ ዘንበልና እዚ ሕጂ ዘሎ ግዜ ንእግዚኣብሄር እንደልየሉ ግዜ ብፅድቂ እንዘርኣሉ ከም መጠን ምሕረቱ እናዓፅለሉ እቲ ዝመፅእ ግዜ ዝኸውን ሓዲሽ ፅግእ ድማ እንዘግኣሉ ግዜ ምዃኑ ይምዕደናን ይምህረና። ፅድቂ ምዝራእ ማለት እንታይ ማለት እዩ? ብፅድቂ ምንባር ንኩሉ ህዝቢ ዝተዋህበ ትእዛዝ ምዃኑ እውን ኣብዚ ቦታ እዚ ብግልፂ ተቐሚጡ ኣሎ። ንገለ ውሑዳት ሰባት ክመላለስሉ ዝተዋህበ ከምቲ ኣቐዲመ ዝበልክዎ ንመኖሰታትን ነቶም መኒና ዝበሉ ሰባት ዝወሃብ ነገር ጥራሕ ዘይኮነስ ህዝቢ ብምሉኡ ብፅድቂ ክዘርእ እግዚኣብሄር ትፅቢት ከም ዝገብረሉ ኢና ንርኢ። እዚ ነገር እዚ ንኩሉ ነቲ ህዝበይ ዝበሎ ህዝቢ እስራኤል ጥራሕ ዘይኮነስ ነቲ ኣረማዊ ዝኾነ ሕብረተሰብ እውን ከይተረፈ እግዚኣብሄር ዝፅበዮ ነገር ከም ዝኾነ ካብቲ ናይ ሕለንኡ ነገር ተደሪኹ እግዚኣብሄር ዝፅበዮ ከም ዝኾነ ንርኢ ኢና። ንጉስ ባቢሎን ሓደ ግዜ ከምቲ ንፈልጦ ንጉስ ባቢሎን ነበከደናፀር ዝበሃል ኣዝዩ ሓያል ንጉስ ዝነበረ ኣብ ግዜ ዳንኤል በዓል ዳንኤል ዝነበርሉ ከም ምርኮኛታት ሒዝዎም ናብ ባቢሎን ምስ ከደ ዳንኤል እውን ኣብኡ ይሰርሕ ኣብ ዝነበረሉ እዋን ሓደ ግዜ እግዚኣብሄር ኣምላኽ ንንጉስ ነበከደናፀር ካብ ጥፍኣት ምእንቲ ክሕልዎ ሓደ ኣቐዲሙ ራእይ ሂብዎ እዩ። በዚ ትኸዶ ዘለካ ናይ ትዕቢት መንገዲ እንተኸድካ ኣእምሮኻ ናይ እንስሳ ተለዊጡ ኣብ በረኻታት ክትነብር ኢኻ ኢልዎ ብኣውሉ ሰማይ ዝባንካ እናጠልቀ ቀትሪ ብፀሓይ ምሸትካ ብቁሪ እናኸርደድካ 7 ዓመት ክትገብር ኢኻ ተባሂሉሉ እዚ ነገር እዚ ቅድሚ ምዃኑ ተገሊፁሉ ከብቅዕ ንሱ ግና ናብኡ ከም ዝኣተወ ኢና ንርኢ። ዳንኤል ግና ነቲ ሕልምቲ ምስ ፈተሓሉ ትርጉሙ ምስ ነገሮ ነቲ ንጉስ ምናልባት እግዚኣብሄር ኣምላኽ እንተመሓረካ ኢልዎ ዝነገሮ ቃል ከምዚ ይብል ወንጉስ ኢልዎ ምኽሪ ይስማዕ ንሓጢኣትካ ብፅድቂ ንኣበሳኻ እውን ንድኻታት ብምምሓር ቁረፆ ኢልዎ ወንጉስ ምኽረይ ስማዕ ንሓጢኣትካ ብፅድቂ ንኣበሳኻ እውን ንድኻታት ብምምሓር ቁረፆ። እቲ ተዛሊልካ ዘሎ ነገር ብምንታይ ኣቋርፆ ወይ ከዓ ቁረፆ እዩ ዝብሎ ዘሎ? ብፅድቂ ብፅድቂ ሓጢኣት ይቁረፅ ኣበሳ ድማኒ ፅድቂ ብምግባር ምሕረት ብምግባር ንድኻታት ብምርዳእ ከም ዝቁረፅ እዩ ገሊፅሉ ዘሎ። ምናልባት ልምዓትካ ይነውሕ ይኸውን ኢሉ ድማኒ ቀፂሉ ነጊርዎ ምናልባት ልምዓትካ ይነውሕ ይኸውን እቲ ከም ልምዕቲ ኦም ኮንካ ዘፈርፈር ትብለሉ ዘለካ ኩነታት ይቕፅል ይኸውን እግዚኣብሄር በዚ ነገር እዚ እንተ ልቡ ተንኪፍካ ኢልዎ እግዚኣብሄር ኣምላኽ ይመስገን። ንሱ ግና ነዚ ድምፂ እዚ ወይ ከዓ ነዚ ምኽሪ እዚ ኣይሰምዐን ኣብ ሓብቲ ገበላ ገዝኡ ኮይኑ ነታ ዓባይ ባቢሎን ምስ ረኣያ ብትዕቢት እዚኣታ ንክብሪ መንግስተ ኢለ ብዕቤት ናይ ስልጣነይ ዝሃነፅክዋ ዓባይ ባቢሎን ዶ ኣይኮነትን ኢሉ ገና ሓሳባቱ ኣብ እምርኡ ከሎ ካብ ኣፉ ከይወፀ ከሎ እግዚኣብሄር ፍርዱ ከም ዝሃበ ድማ ንርኢ። እግዚኣብሄር ኣምላኽ ይመስገን። ስለዚ ፅድቂ ብፅድቂ ምንባር ካብ ቁጣዓ ኣምላኽ ክንድሕን ከም ዘኽእለና ዝመክር ምክሪ ኮይኑ እዩ ንረኽቦ። ነገስታት እውን እንተኾኑ እቶም ምናልባት እቲ ዝዓበ ናይ ሓጢኣት ነገር ንክገብሩ እቲ ኩነታት ስርሖም እውን ዘቃልዖም ሰባት ማለት እዩ የተረፈቲ ተራ ዝኾነ ሰብ እቶም ነገስታት ናይ ሞትን ናይ ህወትን ውሳኔታት ናይ ህዝቢ ደስትኒ ወይ ከዓኒ መወዳእታ እንታይ ክኸውን ክውስኑ ዝኽእሉ ሰባት ከይተረፉ ብፅድቂ ክመላለሱ ዝግባእ ከም ዝኾነ ኣብዚ ቦታ ንርኢ። ሃዋርያ ቅዱስ ጳውሎስ ንጢሞቴዎስ ኣብ ዝፀሓፈሉ መልእኽቲ እውን ኬና እንተርኢና ኣገልገልቲ ኣምላኽ እውን ብፅድቂ ክነብሩ ጉድዳት ምዃኖም ይገልፅ። ኣታ ናይ ኣምላኽ ሰብ ኢልዎ ኣብ ጢሞቴዎስ ቀዳማይ መልእኽቲ ምዕራፍ 6 ቁፅሪ 11
ኣታ ናይ ኣምላኽ ሰብ ንስኻ ግና ካብዚ ህደብ እሞ ደድሕሪ ጽድቂ ኣምልኾ እምነትን ፍቕርን ትዕግስትን ህድኣትን ሰዓብ ብምባል ከም መራሒ ቤተ ክርስትያን ካብተን ቀንዲ ክሰዓባ ዝግብአን እታ ቀዳመይቲ ጽድቂ ኮይና ሰሪዑ ሂብዎ ከም ዘለዎ ንርኢ ኣለና። ደድሕሪ ጽድቂ፣ ደድሕሪ ኣምልኾ፣ ደድሕሪ እምነት። ስለዚ ካብቶም ነገስታት ክሳብ ኣገልገልቲ ቤተ ክርስትያን ብፅድቂ መመላላስ ትፅቢት ኣምላኽ ከም ዝኾነ ንኩሉ ሰብ ዝግባእ ወይ ከዓ ንዝምልከት ጉዳይ ምዃኑ ካብዚ ብንፁር ይነግረና ኣሎ ሃዋርያ ቅዱስ ጳውሎስ ንምእመናን ናይ ኤፌሶን እውን ኣብ ዝፀሓፈሎም መልእኽቲ ኸድኩም እንተሪኢኹም ኩሉ ብእምነት ብፀጋ ናብ ድሕነት ዝመፀ ሰብ ኣብዛ ምድሪ ዝነብር ክነብር ከሎ ነቲ ንፍሕሶ ሰይጣን ክቃወመሉ ዝኽእል ነገር ምእንቲ ኸልዕል እንታይ ዕጥቅታት ከልዕል ከም ዘለዎ ክምዕድ ከሎ ሓንቲ ካባታ ካብተን ዕጥቅታት ፅድቂ ምዃና ኣብኡ ኣስፊርልና ኣሎ። እንታይ ዝብል ትፅሑፍ በተኣኪቲ መዓልቲ ምቅዋሙ ምእንቲ ክትክእሉ ኩሉ ምሳስለጥኩም እውን ደው ምባል ክትክእሉስ ብዘሎ ኣፅዋር ኣምላኽ ልበሱ። ብዘሎ ኣፅዋር ኣምላኽ ልበሱ ምስ በለ ደጊም ብሓቋቑኹም ብሓቂ ተዓጠቁ ድርዒ ፅድቂ እውን ተኸደኑ ወይ ተኸዲንኩም ቁሙ ይብል ኤፌሶን 6:13-10 ዘሎ እዩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ኣብዚ እንሪኦ ዘለና ፅድቂ ከም ኣፅዋር ኣምላኽ ካብቲ ዝመፅእ መጥቃዕቲ እትባላሃና እንተኮይና እዛ ናይ ፅድቂ ነገር ካብ ሂወትና ብዝረሓቐትሉ ድማ መጥቃዕትታት ናይ ትኽፉ መንትክ ኣብ ሂወትና ከልካሊ ብዘይብሉ ክወርድ ከም ዝኽእል ከድሜየናን ከቑስለናን ከም ዝኽእል ኢና ንሪኦ። በቲ ስእላዊ ዝኾነ ነገር እንተቀሪፅኩሞ ፅድቂ ድርዒ ኮይኑ ንኩለንትናኻ ሸፊኑ ካብ መጥቃዕቲ ዝኽውለካ እንተኮይኑ ናይ ፅድቂ ሂወት ዝተቐንጠጠሉ ግዜ ድማ መቑሰልትኻን መድመይትኻን ዝበዝሓሉ ኩነታት እዩ ዝፍጠር ማለት እዩ። ወንጌላዊ ሉቃስ ዝፀሓፈ ወንጌል ብፅድቂ ምንባር ዘለዎ ኣገዳስነት እንታይ ከም ዝኾነ ክገልፅ ከሎ እታ ናይ መጀመርታ ታሪክ ዘምፃ ወንጌላዊ ሉቃስ ሓንቲ ስድራ ቤት ታሪክ ናይ ሓንቲ ስድራ ቤት እዩ ዝገልፅ። ካህን ዘካርያስ ንሓንቲ ካብ ኣዋልድ ኣሮን ዝኾነት ኤልሳቤጥ እትበሃል ሰበይቲ ከም ዝነበረቶ ኣብቲ ምዕራፍ 1:6 እዛ ስድራ ቤት እዚኣ ኢሉ ክገልፃ ከሎ ክልቲኦም ከዓ ኣብ ቅድሚ ኣምላኽ ፃድቃን ነበሩ፣ ብኩሉ ትእዛዝ እግዚኣብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ብምባል ገሊፅዎም ኣሎ። ኣምላኽና ዝተመስገነ ይኹን። ዘካርያስ ከም ካህን መጠን፣ ኤልሳቤጥ ድማ ከም ሰበይቲ ካህን መጠን ኣብ ኩሉ መዳይ ናይ ሂወቶም ፅድቂ ዝዘርኡ ሰዓብትን ኣገልገልትን ኣምላኽ ከም ዝነበሩ ኢና ንርኢ። እቲ ዝተዋሃቦም ውሉድ እውን ቅዱስ ገብርኤል መፂኡ መልእኽቱ ንዓኣቶም ክነግር ከሎ ትሕዝቶን ዕላማን ከም ዘለዎ ክነግር እቲ ዝውለድ ቆልዓ እንታይ ከም ዝኸውን ዕላምኡን ኣገልግሎትን ክገልፅ ከሎ እንታይ ኢልዎም ሲ ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም ኢሉ ንሱ ብቑዕ ህዝቢ ንእግዚኣብሔር ከዳሉ ንዘይእዙዛት ድማ ናብ ጥበብ ጻድቃን ክመልስ ናብ ጥበብ ጻድቃን ክመልስ ናብቲ ጥበብ ጻድቃን ምእንቲ ክመልስ ብመንፈስ ኤልያስን ብሓይሉን ቀቂድሚ ጎይታ ቀቂድሙኡ ክኸይድ እዩ ይብለና። እግዚኣብሔር ኣምላኽ ይመስገን። ኣብቲ ምዕራፍ 1:16-17 ዘሎ እዩ። ስለዚ ዮሃንስ ማለት ወይ ዮሃንስ መጥምቕ ብፅድቂ እናነበረ ንብዙሓት እውን ናብ ፅድቂ ክመልስ ዝተላኣኸ ኣገልጋሊ ምዃኑ እግዚኣብሄር ብከምዚ ሓሪዎ ከም ዘሎ ክበስሮም ከሎ ኢና ንርኢ። ከምቲ ዝተባሃለሎም ድማ ኣገልግሎቱ ምስ ጀመረ ዮሃንስ መጥምቕ ካብ ኩሉ ክፋል ሕብረተሰብ ናብኡ ብጥምቀት ክጥመቁ ንዝመፁ ዝነበሩ ሰባት እንታይ የብሮም ከም ዝነበረ ንርኢ ኢና። ኣብቲ ምዕራፍ 3 ከድኩም ትርእይዎ
ካብ 7 ስጋብ 14 ዘሎ ካብ ህዝቢ እንታይ መፅኦ ተገውቲ መፅኦ ወተሃደራትን መፅኦ ፈሪሳውያኑን ከይተረፉ መፅኦም ዝመፅዎ ከም ዝመፅዎ ነፍሲ ወከፎም ድማኒ ዝብሎም ዝነበረ ነገር እንተልይዎ ብፅድቂ ክነብሩ ከም ዝግብኦም ክዘርዝረሎም ክነብሮም ከሎ ኢና ንርኢ። ነቶም ህዝቢ ክልተ ቐሚሽ ዘለዎ ነቲ ዘይብሉ ይሃብ ኢልዎ፣ ቀለብ ዘለዎ ነቲ ዘይብሉ ይሃቦ፣ ነቶም ተገውት እውን እንተኾነ ተቐበልቲ ቀረፅ ዝኾኑ ናይ ሮማውያን መሳርሒ ኮይኖም ነቲ ህዝቢ ከም ዝብድልዎ ዘለዉ እቲ ሕብረተሰብ ዝሓስቦ ካብቲ ዝተኣዘዝኩሞ ሓሊፍኩም ኣይትውሰዱ። እቶም ዓቀይቲ እውን እንተኾነ ንሓደ እኳ ኣይትግፍዑ፣ ብሓሶት እውን ኣይትመስክሩ። ደደመስኩም ይኣኽለኩም እናበለ ክምዕዶም ክግስፆም ከሎ ኢና ንርኢ። ካብዚ ብንፁር ከም እንመሃሮ ድማ እንታይ እዩ? ወይ ብንፁር እንመሃሮ ነገር እንታይ እዩ? ፅድቂ ዕድመ ይኹን ፆታ፣ ዓይነት ስራሕ ይኹን መንፈሳዊ ደረጃ ህይወት፣ ኮታ ዝኾነ ይኹን ዓይነት ነገር ከምዘይ ፈልዮ ወይ ከዓኒ ከም ለውጢ ሕድገት ከውህበካ ዝኽእል ኩነታት ከምዘይኮነ ኢና ንርኢ ማለት እዩ። ብዘይ ኣፈላላይ ንኩሉ ሰብ ዝምልከት ጉዳይ ምዃኑ ኢና እቲ ናይ ፅድቂ ህይወት ንርኢ ዘለና። ስለዚ ከም መእተዊ ናይዚ ሓሳብ እዚ ፅድቂ ንኩሉ ሰብ ዝምልከት በብግልና ይኹን ብሕብረተሰብ ደረጃ ናይ ፅድቂ ህይወት እግዚኣብሔር ተመስገነ ይኹን። ካብ ነገስታትና ጀሚሩ ስጋብ እቲ ተራ ዝኾነ ሰብ ኣብ ቅድሚ እግዚኣብሔር ብፅድቂ ምምልላስ ኣምላኽ ዝፅበየና ህይወት ምዃኑ ክንርኢ ይግባኣና። ሕጂ ግን ካብ ዝቐፂልና ክንሪኦ ዝደሊ ነገር እንታይ እዩ? ብመሰረቱ እቲ ፅድቂ ዝበሃል ጉዳይ እንታይ ትርጉሙ? ፅድቂ ክበሃል ከሎሲ እንታይ ትርጉሙ ዝብል ንፁር ዝኾነ ኣጠማምታ ምእንቲ ክህልወና ህይወትና ድማ ናብ ገፃ ትዓቢ ናብ ገፃ ድማ ትግስግስ ትጓዓዝ ከም ዘላ ምእንቲ ክነስ ተብህል እግዚኣብሔር ኣምላኽ ይመስገን። ፅድቂ እንታይ ማለት እዩ ኢልና ክንሓትት ይግባኣና እዩ። ፅድቂ ኩላትና ኣብ ህይወትና ክነንፀባርቕ እግዚኣብሔር ከም ዝፅበየና ንፁር እንተኮይኑልና ኮይኑ ሕጂ ንፅድቂ በቲ መፅሓፍ ቅዱስ ዝገልፀሉ ዘሎ ዕንቆትን ስፍሓትን ዋላ እኳ ክንገልፆ እንተዘይከኣልና ብመጠኑ ነቲ መፅሓፍ ቅዱስ ዝእምተና ነቲ መፅሓፍ ቅዱስ ዝምህረና ነገር ግን ከም ቤተሰብ፣ ከም ህዝብን፣ ከም ሕብረተሰብን ሃገርን ነቲ ንህዝቢ ልዕል የብሎ ተባሂሉ ዘሎ ፅድቂ ንምርዳእ ብዝሕግዝ መፅር ሕጂ ክንሪኦ ክንፍትና እግዚኣብሔር ይመስገን። ፅድቂ ኣብ መንጎ ክልተ ኣካላት ኣብ ዝህሉ ዝምድና ዝግለፅ ናይ ርክብ መግለፂ ኮይኑ እዩ ንረኽቦ ኣብ መፅሓፍ ቅዱስ። ትርጉም ፅድቂ ኣብ መንጎ ክልተ ኣካላት ኣብ ዝህሉ ናይ ዝምድና ጉዳይ ዝግለፅ መግለፂ ዝምድና እዩ። ብዛዕባ ፅድቂ ክንዛረብ እንተኮይና ብዛዕባ ክልተ ኣካላት ንዛረብ ከም ዘለና ኢና ክንሓስብ ዝግባኣና። ምምልላሶም ወይ ከዓ ርክቦም ብፅድቂ እዩ ዝበሃል እቲ ርክብ እቲ ዝምድና እንታይ ከም ዝመስል ክንሪኦ ኢና እግዚኣብሔር መስገን። ኣብ ከሎ ኣብ ህዋ ዝነብር ናይ ፅድቂ መለክዕ የለን፣ ወይ ከዓ ኣብ ሓደ ሰብ ምዝኾነ ሰብ ርክብ ብዘይብሉ ዝግለፅ ፅድቂ የለን። ስለዚ ፅድቂ ምስ ክልተ ኣብ መንጎ ዝተፈላለዩ ኣካላት ኣብ መንጎ እተወሓደ ክልተ ኣካላት ኣብ ዘሎ ዝምድናን ርክብን ዝግለፅ ናይ ዝምድና መለክዕ ምዃኑ መጀመርታ ክነስ ከነቐምጥ ንደሊ። ናይ ፅድቂ መሰረት ከዓ ከምቲ ኩላና ንሪኦ ናይ ኩሉ ፅቡቅ ዝኾነ ናይ ኩሉ ሰናይ ዝኾነ ባህሪ ምንጭን መሰረትን እግዚኣብሄር ባዕሉ እቲ ስሉስ ቅዱስ ዝኾነ ኣምላኽና እግዚኣብሄር ከም ዝኾነ ኢና ንርኢ። ቃል እግዚኣብሄር ኣብ መዝሙር ዳዊት ምዕራፍ 97 ምዕራፍ 1:2 እንታይ ኣሎ? እግዚኣብሄር ነጊሱ ይብለና ምድሪ እንታይ ዝኾኑ ትተሓጎስ፣ እግዚኣብሄር ነጊሱ ምድሪ ድማ ትተሓጎስ፣ እቶም ብዙሓት ደሴታት ድማ ባህ ይበሎም፣ ደበናናን
ደበናን ጸልማትን ይከብዎ ኢሉ ጽድቅን ፍርድን መሰረት ዝፋኑ እዩ። ጽድቅን ፍርድን መሰረት ዝፋኑ እዩ። ናይ እግዚአብሔር መሰረት ዝፋን ብምንታይ ዝተሃንፀ እዩ? ብጽድቂ ብፍርድ ዝተሃንፀ እዩ ኢሉ ኣሎ እግዚአብሔር ኣምላኽ ይመስገን። ኣብ እግዚአብሔር ካብ ጽድቂ ወፃኢ ዓመፃ ይኹን ካልእ ዝኾነ ጉድለት ክህሉ ኣይክእልን እዩ። ወእግዚአብሔር ኢሉ ዘማርያ ዳዊት ደጊሙ 119 137 ዘለዎ እግዚአብሔር ንስኻ ጻድቅ ኢኻ ፍርድኻ ድማ ቅኑን እዩ ኢልና ከም ዘሎ እግዚአብሔር ኩለንትንኡ ጽድቂ እዩ፣ ኩለንትንኡ እግዚአብሔር ጻድቅ እዩ። እግዚአብሔር ምሳና ይኹን ምስ ኩሉ ፍጥረቱ ዝገብሮ ኩሉ ዓይነት ርክብ፣ ኩሉ ዓይነት ዝምድና፣ ኩሉ ዓይነት ሕብረት ብጽድቂ ብቕኑዕ ዝኾነ መገዲ ምዃኑ ኢና ንሪኦ። እግዚኣብሔር ይመስገን። ስለዚ እግዚኣብሔር ጻድቅ ኢና ክንብል ከለና ምስ ፍጥረቱ እግዚኣብሔር ኣብ ገዛ ርእሱ ጥዑይ ዝኾነ ዝምድናን ወይ ከዓ ንሕብረትን ዝገብር ኣምላኽ ካብኡ ብዝወፅእ መንገዲ ጉድለት ኮና ነቐፋ ዘይርከቦ ነቲ ሕብረት እቲ ዘባላሽ ዝኾነ ይኹን ነገር ዘይርከቦ ኣምላኽ ፍጹም ኣምላኽ ምዃኑ እዩ ዘርእየና። ክፈጥረና ከሎ እግዚኣብሔር መደም መርታ ምስኡ ቀፂልና ከዓ ኣብ ንሕድሕድና ምስ ኩሉ ፍጥረት ብፅድቂ ክንነብር እዩ ፈጢርናን ሰሪዕልና። ምስ እግዚኣብሔር ብፅድቂ ምምልላስ ማለት እንታይ ማለት እዩ እንተይልና ንዕኡ በይኑ ጥራሕ እናምለኽና ትእዛዛቱ እውን እናሓለና ምንባር ማለት እዩ። እንተኾነ ነቲ እግዚኣብሔር ዝሃበና ምስኡ ብፅድቂ ናይ ምንባር መሰል እንታይ ኮይኑ ኣቦና ኣዳምን ኣዴና ሄዋንን ነቲ ሰይጣን ዘምፅዓሎም ድምፂ ሰሚዖም ኣሚኖም ትእዛዝ እግዚኣብሔር ኣፍሪሶሞ ኩላትና ድማ ኣብ ትሕቲ ሓጢኣትን ሞትን ጉዙኣት ኮይና ክንነብር ከም ዝጀመርና እዩ ቃል እግዚኣብሔር ዝትርከልና። ሂወትና እውን ዝምስክሮ ሓቂ ንሱ ኮይኑ እዩ ታሪክና ቀፂሉ ማለት እዩ። ኣብ መዝሙር ዳዊት ምዕራፍ 48:10 እንታይ ኢልዎ እግዚኣብሔር ኢሉ ከምቲ ስምካ ከምኡ ምስጋናካ ክሳዕ ወሰን ምድሪ እዩ፣ የማነይቲ ኢድካ ፅድቂ መሊኣላ ተባሂሉ ኣሎ። እግዚኣብሔር ኣምላኽ ይመስገን። የማነይቲ ኢድ እግዚኣብሔር ፅድቂ፣ ኩለንትኑ እግዚኣብሔር ፅድቂ ዝፋኑ ፅድቂ። እግዚኣብሔር ኣምላኽ ሕያዋይ ኣምላኽ፣ እቲ ምዱብ ዘመን ምስ ኣኸለ ግን እቲ ምዱብ ዝኾነ እግዚኣብሔር ክበፅሓና ንዓና ከልዕለና ዝግብኦ ግዜ ምስ በፅሐ ግን እቲ ምዱብ ግዜ ምስ ኣኸለ ግን ይብለና ዝተገልፀ ኣምላኽ እቲ ዝተገልፀ ፅድቂ ኣምላኽ እናበሉ ነቢያት ዝመስከረሉ ወዱ ጎይታናን መድሓይናን ኣምላኽናን ኢየሱስ ክርስቶስ ብምልኣኽ ነቲ ዘጥፋኣናዮ ፅድቂ ነቲ ምስኡ ዝነበረና ዝምድናን ሕብረትን ዝዕርየሉ ናይ ፅድቂ መንገዲ ክመልሰልና ከሉ ኢና ንርኢ። የሱስ ክርስቶስ ንወፅዓት ስጋና ነቲ ናይ ወፅዓት ስጋና ለቢሱ ኣብ መስቀል ድማኒ ብሙማት ነቲ ዕዳና ብምኽፋል ንኣና ፅድቂ ኣምላኽ ኣልቢሱና። እቲ ብምስጢር ናይ ጥምቀት ንሰይጣን ክሕድና ንክርስቶስ ብምእማን እንረኽቦ መሰል ውልድነት ንዚ ፅድቂ እዚ ዘልብሰና እግዚኣብሔር ይመስገን። ኣቶ ብክርስቶስ ተጠመኩም ብክርስቶስ እንታይ ገበርኩሞ ይብለና ለበስኩሞ። እዚ ዝለበስናዮ ልብሲ ዝኾነ ጎይታናን መድሓና የሱስ ክርስቶስ ድማ ንሱ ፅድቂ ኣምላኽ ምዃኑ ተገሊፁሎ እግዚኣብሔር ይመስገን። ሎሚ ኩላህና ብክርስቶስ ክርስቲያን ተባሂልና ዝተሰመና እምበኣር ትእዛዝ ኣምላኽ ብምሕላው ብፅድቂ ክንነብር ምስ እግዚኣብሔር ዘለና ዝምድና ብፅድቂ ክኸውን እዚ ፅድቂ እዚ ድማኒ ጥዑይ ዝኾነ ዝምድና ቅኑዕ ዝኾነ ዝምድና ሓደ ካብቲ ትርጉም ናይ ፅድቂ ቅኑዕ ዝብል ቃል ምዃኑ ኢና ንሪኦ ማለት እዩ። ስለዚ ቅኑዕ ዝኾነ ዝምድና ሃሊና ምስ እግዚኣብሄር ክንነብር ምስ ኣምላኽካ ድማ ብከምዚ ዝበለ ክትማለስ እንተዘይኮይኑ እግዚኣብሄር ካባኻ ዝደልዮ እንታይ ኣለዎ ዝበሎ ዘካርያስ ብትሕትና ምስ እግዚኣብሄር ኣምላኽ ነቲ ቅኑዕ ዝኾነ ዝምድና ምስ እግዚኣብሄር ከም ሕብረተሰብ፣ ከም ህዝቢ፣ ከም ግለሰባት ክንነብር ኣምላኽና ነቲ ናይ ፅድቂ መንገዲ ብወዱ ብጎይታና መድሓይና የሱስ ክርስቶስ ከም ዝመለሰና ቃል እግዚኣብሄር ይነግረና። እቲ ቀደም ንሰይጣን ብምእማን
بمعزاز ولدنا ادمن هوانن دورسنا حتى زخونا سغانا كم بحدش بويتانان مدحينان بيسوس كريستوس سلا زتولدنا بمنفس دما سلا استحتمنا بصدق خنبر اخ الىنا ويكاني كالات هبناي اجل قلتنا اذا حدش كده انت مكون كالت زغبرنا املاح سمو يمسجد بصدق منبر مالت دمانتاي مالت مخانو عم مزمور داويت معراب عسر تحمش خال حدس ناب حمش زلو بقلت تراخبو حق او سفير الله وقزي ابيهير يبلنا وقزي ابيهير عبدون كاز عبدون كان كاز حدر منيو عبد خرج قدسنا اخي لنبر منيو اتبقنعنا بصدق اتبقنعنا زقبر بصدقتي بقنعنا صدق زقبرن بلبو حق زاربن بلسانو زي حمي نمحازو بلغفو زي قبرو نبتعيو زي صرفو اتي صيوف نعو كوينو زرعيو نفرح تكزيا بيهير قنا زخبروم زبود او كوانتو خواني نتي زي محاللو زي لووتو جنزبو بحالتا زيهب نقول آت نتصوه كأمام مالجا زي كبل ادي كان لزقبرسي نزل عالم اي كنا وصني بمبال زخوانا يكون وسخ بزيد اليوم مقدي ترغم صدقي انتاي مالت مخانو بنتصر ببروه زخوانا من قد قلتنا له نابير مسأل قد عنا زببر بصدق زي مالت ازي اتبل بحق زي زارب عملاغ نحكي او وشتي زدالي مو بلبو حق زارب بعفكا ايكونن بلبك حق مزراب بلسانك زي محماي لما حذاك قال خفوق قبرو زي مهكان نبس ايو زي صرفو زي صيف نتي صيوف نعو ازقنا نقرقن زرحك قلو نفراهتك زي ابهير زي خبر نتزقود او زقنا نقرن تقنا الثاني نتزمحللو زي الوطو جنزبو بحارت ازيهب نقدات تنوصو زقنا سب دماني مما لجا زي كبلسف ازا خمز زبالسف نسيتي بصدق زمالسة لومي كريستوس نتنبو ونعمن نتبصدقي زقبرنا يوطقو هيبنا راح زي كونس او حيزوو كم زلو يوك قالك زيابي هزقل سألنا كم تيبوو سمرتو كم تبوو زمدبو سمرتو يلو املاخ زمدبو سمرتو زخونة مدبالو نزميستر فقادو نفلت انا يلو نت مستر فقادو نداقبر نفلت انا نتنا يمل آزبن مقابلنتو إذا حجي رخيبنا يزلنا حدش كلا مالتي نتنا يمل آزبن مقابلنتو عب سماي زلون عم مدري زلون عب كريستوس ما انت كتقللسي بخلو صقو بخلو طببن بخلو عامرون نز صقو عبانا أو حزو هوايا قلوس باولوس عب إفيسون مراب حادو قدر شمنت تكال عسر تزلو عم بيبا زلخو هوايا قلوس باولوس نتميتوس ودون كميلو سواق محبر كام منبار وزيو بصدق نبر اقلقالي كم زخونه كتر خلو خلو عبت معرف حاجة قدام عمل لخطي نايتي ميتي وصح عسر ثلاثة عسر تربعة قدام سمقويتا عرفن مسادن قفعن انت نباركو بزي فلتات بزي امنات سلاز قباركو ومحلة رخب كويلو عبر اساتي بخرسوس يسوس زرخب نايو امنتن تسقا امنتن فقرن تسقا بويتانا عباي بزي لك عززي بش تسقا املاخ بزي لك عززي املاخ بويتانا مدحينا يسوس كرسوس تناي تسقا هيوات بزي لك عزيزو كمزلو ازري حافزي نعنا زدت دالولنا ويكازفة سلنا سبات مخانان رئينا ዲያብየር ተመስገን ይሁን ስለዚህ ወይታና ኢየሱስ ክርስቶስ ስጋና ለቢሱ ፍቃድና ፍቃድ አቡኡ ሙሉ ሙሉ በጽድቅ ፈጽሙ ክብርት ይወቱ ከፊሉ ደሙ አክሲሱ ነጸጉ አባና በዘይልካ ዘፍሰሰሉ ምክንያት እንታዩ እንተልና ካብቲ በጽድቂ ከይን ነበር አስክሩና ዝነበረ ኃጢአት ሐራ ወጽና በቲ
ኣውሒዝልና ዘሎ ፀጋ ድማ ብፅድቂ ምእንቲ ክንነብር ክንክእል ጥራሕ እዩ። ኣብቲ ናይ ትንሳኤ እዋን እንብሎ ክርስቶስ ምእንቲ ሓጢኣትና ሞተ፣ ምእንቲ ፅድቅና ድማ እንታይ ገበረ? ተንስአ። በቲ ኣባላ ዝወሓዘ ፀጋ ነቲ ናይ ፅድቂ ህይወት ናይ ክርስቶስ ህይወት ምእንቲ ክንነብሮ ሎሚ ብፅድቂ ንዘይምንባር ዝኾነ ይኹን ዓይነት ምክንያት ክንህብ ፈፂሙ ከም ዘይከኣለና እዚ ቃል እዚ ብግህዶ ይረትዓና ኣሎ። ኣምላኽ ብጎይታ ናይ የሱስ ክርስቶስ ነቲ ፀጉኡ ኣባና ኣብዚሑ ብዘይልክዕ ኣውሓዞን ኣፍሰሶን ኢሉ ኣሎ። እዚ ኩሉ ፀጋ እዚ ተቐቢልና ግን ብፅድቂ ክንነብር እንተዘይክኢልና ኣብዛ ምድሪ እዚኣ ብውርደት ኣብ ዝመፅእ ዘሎ ግዜ ድማኒ ኣብ ናይ ዘለኣለም ስቃይ ክንነብር እንተዘይኮይኑ ካልእ ዝኾነ ይኹን ዓይነት ሕፃ ክህልወን ኣይክእልን እዩ። ነዚ ድማ ኢና እግዚኣብሔር ተመስገነ ይኹን ፅድቂ ንኩላና ትፅቢት ዝግበረሉ ነገር ምዃኑ ርኢና ኣለና። ፅድቂ ማለት እንታይ ማለት ምዃኑ ድማ ርኢና ኣለና። ንእግዚኣብሔር ምስማር ኣብቲ ምስ ኣምላኽ ዘለና ሕብረት ስምረት ብዘለዎ መንገዲ ክንመለስ ምክኣል ምዃኑ ነዚ ነገር እዚ ኩን ክገብር ጎይታናን መድሓይናን የሱስ ክርስቶስ እታ ክብርቲ ህይወቱ ብምኽፋል ንዓና ህይወት ዘለዓለም ኣብ ህይወትና ኮይኑ ፀጋ ኣምላኽ ኮይኑ ነቲ ናይ ፅድቂ ህይወት ምእንቲ ክንነብር ሓይልን ክእለትን ከም ዝሃበና ርኢና ኣለና። ኣምላኽና ዝተመስገነ ይኹን። ስለዚ ክነመኻንየሉ ንኽእል እዚ ሓንኩልኒ ክንብለሉ ንኽእል ዝኾነ ነገር ክሳብ ዘይህሉ ጎይታ ንፀጉኡ ኣብ ልዕለና ኣውሒዝዎ ካብ ኮነ ሎሚ ከም ህዝቢ ነቲ ዝደርበናየ ፀጋ ልዕልና ናብቲ ናይ ፅድቂ ህይወት ምእንቲ ክንኣቱ ሓላፍነት ከሰክመና እዚ ቃል እዚ እግዚኣብሄር ኣምላኽ ፍቓዱ ይኹነልና። ክብሪ ንቅዱስ ስሙ ይኹን። እታ ግዜ ኣኺላትኒ ኣላ ኣብ ፅቡቅ ቦታ ድማ ሓሳበይ ወዲየ ኣለኹ። ኣብዚ መፅእ ዘሎ ግዜ እግዚኣብሄር ይመስገን። ፅድቂ ማለት እግዚኣብሄር ዝብል ሓሳብ ክንርኢ ክንፍትን ኢና። ንሎም መዓንቲ ግን ዝነሓዝ እግዚኣብሄር ይመስገን። ፅድቂ ንህዝቢ እንታይ ገብሮ ልዕል የብሎ፣ ሓጢኣት ግን እንታይ እዩ? ውርደት ህዝብታት እዩ። ቀፅሩ ዝተቐብጠጠ ከለልኡ ዝለገሰ ህዝቢ ብጀካ ምረትን ክፍኣትን መጥቃዕትን ካልእ ክፅበ ይክእል። ምክንያቱ ፅድቂ ናይ ከም ድርዒ ንክርስትያን፣ ንህዝቢ፣ ንሃገር ከም ፅድቂ ከም ድርዒ ኮይና እትክልሎ ንሳ ስለዝኮነት እሞ ኣምላኽ ስለዝፀንሓና ግዜ ኩሉ ክብሪ ይኹኖ።